ክብረት አልቦነት ወይ ድማ disrespect ብዛዕባ ክብረት አልቦነት ቅድሚ ምዝራብና ዋጋ ናይ ገዛ ርእስና ምፍላጥ እንታይ ማለት ምዃኑ ክንርኢ ዘለና ይመስለኒ። ዋጋ ገዛ ርእሲ ክንብል ከለና ሓደ ሰብ ብምዃኑ ጥራይ ክብረት ከም ዝግብኦ አረጋጊጹ ምፍላጥ ማለትና እዩ። ምናልባት ክብረት ከም ዝግብኦ ዘይፈልጥ ዶ ኣሎ እዩ ንብል ንኸውን። ግን ሓደ ጊዜ ዋጋ ገዛ ርእስና ምስ ካልእ ነገራት ማለት ከም ደረጃ ትምህርትና ዘለና ሃብቲ ዘለውና መሓዙት ወይ ድማ አዝማድ ወዘተ አተሓሒዝና በዞም ነገራት ክንመዝኖ ንርአ ኢና። እዚ ድማ ዓብይ ጌጋን ሓደገኛ አተሓሳስባን እዩ። ከምቲ ዝጠቐስናዮ ሰብ ብምዃንና ጥራይ አኽብሮት ዝግባአና ዳ እምበር እዞም ደጊያዊ ነገራት ስለ ዘለውና ኣይኮነን። ሰብ ብምዃንና ጥራይ ወነንቲ ክቡር መንነት ኢና 4 ነጥቢ። እምበኣር ዋጋ ርእስኻ ምፍላጥ ምስ አኽብሮት አልቦነት ዘተሓሕዞ እንታይ እዩ እንተዳ ኢልና ሓደ ሰብ ምስ ዝዳፈረካ ወይ ክብረት አልቦነት ዘለዎ ባህርያት ምስ ዘርኤካ ንስኻ ክብረት እትውንንሲ ሰብ ብምዃንካ ጥራይ ምዃኑ ካብ ውሽጥኻ ብርግጽ ተኣምን እንተዳ ኮይንካ እቲ ካብ ካልኦት ዝመጸካ ክብረት አልቦነት ወይ disrespect ኣባኻ ሓይሊ ኣይክህልዎን እዩ። ነዚ እንተዘይፈለጥካን እንተዘይኣመንካሉን ግን ንነብስኻ በቲ እቶም ተዳፈርቲ ሰባት ዝርእይዋ ዘለዉ መነጽር ጌርካ ክትሪኣ ትጅምር። እቲ ዘጋጠመካ ክብረት አልቦነት ከም ዝግባኣካን ገለ ጌጋ ከም ዝፈጸምካን ጌርካ ትቕበሎ እሞ ካብ ካልኦት እውን ከም ዝተሓትካ ኮይኑ ይስማዓካ። ርሰ ተኣማንነት ዘለካ ወይ ድማ ዋጋኻ ትፈልጥ እንተኮይንካ ግን ክብረት አልቦነት ምስ ዘጋጥመካ እቲ ጸገም ኣባኻ ዘይኮነስ ኣብቲ ዝዳፈረካ ዘሎ ሰብን ናይ ገዛእ ርእሱ ነጸብራቕን ከም ዝኾነ ከተለሊ ትኽእል። ክብረት አልቦነት ወይ ድማ disrespect ከም ዘጋጠመና ብኸመይ ንፈልጥ ወይ ነረጋግጽ? ምናልባት በዝሕ ጊዜ ድፍረት ከጋጥመና ከሎ ምልላዩ ዝጨንቀና አይመስለንን። ብፍላይ ድማ ብጸርፍታትን አካላዊ ሃስያን ክመጸና ከሎ ምልላዩ ዝጨንቆ ሰብ ውሕድ ክኸውን ይኽእል። እንተኾነ ግን ክንደናገር ንኽእለሉ እዋናት ወይ ኩነታት ኣለዉ። ንኣብነት ሓደ ሰባት ብፍላይ ድማ እቶም ብተደጋጋሚ ክብረት አልቦነት ዘጋጠሞም እቲ ኣብ ነፍሶም ዘለዎ ኣረኣእያ ይትሕት እሞ ነቲ ዘጋጠሞም ድፍረት ከም ዘለዎ ክንዲ ዝርእይዎስ ቢጌጋ ደኣ ተረዲኡኒ ኸይከውን ኣካቢደዮ ደኣ ኸይከውን ዋዕ ተነቃፊ እኳ ይብሉኒ እናበሉ ንገዛ ርእሶም ዘይተኣደነ ሕቶታት የቕርቡላ። ክብረት አልቦነት ሓደ ጊዜ ድማ ረቂቕ ዘይንጹር ወይም ከም ዋዛ ወይ ሓጋዚ ነቐፌታ ተመሲሉ ክመጸና ይኽእል። ምናልባት ክብረት አልቦነት ዘለዎ ሰብ ዘርእዮም ባህርያትን ኣመላትን ብምድህሳስ ግን ካብ ምድንጋር ክንእለይ ንኽእል። ክብረት አልቦነት ዘለዎ ሰብ ዘርእዮም ባህርያት ኩሎም ምግላጽ ዘሸግር እኳ ተኾነ ብውሕዱ ግን ከምዚ ዝስዕብ ባህርያት ከንጸባርቕ ይርአ። ንኻልኦት ትሑት ርኢቶ መሃብ፣ ሰብ እናተዛረበ ዘረብኡ ምቁራጽ፣ ሓሳባት ካልኦት ብቕጽበት ምንጻግ፣ ምስኡ ዘሎ ሰብ ከም ዘየለ ምርኣይ፣ ስምዒታት ካልኦት ምንጻግ፣ ምልጋጽ፣ ምቁሻሽ፣ ብቐጻሊ ድማ ውልቀታዊ ደረት ካልኦት ዕሽሽ ምባል ክኸውን ይኽእል። ክብረት አልቦነት ንምልላይ ዝሕግዘና ካልእ ነገር ድማ ዝደጋገም ባህርያት እዩ። ናይ ሓደ ጊዜ ኣጋጣሚ እሞ ዘይድገም ክኸውን ከሎ ምናልባት ፈሊኻ ይርአ ይኸውን። እንተኾነ ግን ዝደጋገም ባህርያት እንተደኣ ኮይኑ ጸገም ከም ዘለዎ ምልላይ ይግባእ። ነዚ ዝደጋገም ባህርያት ኣቓልቦ መሃብ ካብ ምድንጋርን ነቲ ክውንነት ነጺግና ነቲ ክብረተ አልቦ ወይ ድማ disrespectful ሰብ
ዘይተዓደነ መምኽነይታታት ካብ መሃብን ክንቁጠብ ይሕግዘና። ሓደ ሰብ ክብረት ኣልቦነት ከርእየና ከሎ ከም ውልቃዊ መጥቃዕቲ ወይም ፐርሰናል ኣታክ ኮይኑ ክስማዓና ይኽእል እዩ። እንታይ በዲለ ወይ ገለ ፀገም ከይህልወኒ ዝብል ሕቶታት ንነፍስና ክንሓትት ንጅምር ንኸውን። እዚ ርእሰ ወቐሳ እዚ ካብቲ ናይቲ ካልእ ሰብ ባህሪ ዘበገሶ ናይ ገዛእ ርእስና ዘይውሕስነት ወይም ኢንሴኪሪቲ ተሰረተ እዩ። ንኽብረት ኣልቦነት ከም ውልቃዊ መጥቃዕቲ ንኸይንወስዶ በዳሂ ዝኾነሉ ሓደ ምኽንያት ናይ ካልኦት ተቐባልነትን ምጽዳቕን ወይም ኣፕሩቫል ምርካብ ንህይወትና ዘድሕን ኮይኑ ስለ ዝስማዓና እዩ። ብታሪኽ መሰረት ድሕር ኢልና እንተረኣና ህላዌ ደቂ ሰባት ኣብ ሓደ ማሕበረሰብ ወይ ጉጅለ ምዃን ዝተመርኮሰ እዩ ዝነበረ። ኣብ ሓደ ማሕበረሰብ ወይ ጉጅለ ምንባር ካብ በላዕቲ እንስሳታት ዝያዳ ዝከላኸልን ንሃድንን ምእካብ ምግብን ዘቃልልን ስለ ዝነበረ እዩ። ካብዚ ዝተለዓለ ድማ ካብ ካልኦት ተቐባልነትን ምጽዳቕን እንተጎደለ እቲ ሰብ ዝተገለለ ወይ ዝተባረረ ኮይኑ ይስምዖ እሞ ኣብ ዓሚቕ ፍርሀ ተነጽሎ ወይ ፍርሀ ምንጻግ ይጥሕል። እዚ ስምዒታት እዚ መብዛሕትኡ ግዜ ነቲ ብጭቡጥ ንህይወትና ወይ ንጽቡቕና ኣብ ሓደጋ ዘየእቱ ኩነታት እዩ ዘጋንን። ንነፍስና ነዚ ናይ ፍልቀት ወይም ኢቮሉሽን ዝምባሌ ምዝኽኻር ንኽብረት ኣልቦነት ብርሕቀት ስምዒት ክንቀርቦን ኣዝዩ ንክጎድኣና ከይንገድፎን ይሕግዘና። ንነገራት ከም ውልቃዊ መጥቃዕቲ ዘይምውሳድ ማለት ናይ ካልኦት ተግባራት ወይም others actions ክንቆጻጸር ከም ዘይንኽእል ምፍላጥ እውን ማለት እዩ። ኣብ መወዳእታ እቲ ክውንነት ወይም ሪያሊቲ ክብረት ኣልቦነት ንጉዳይ ናይቲ ክብረተ ኣልቦ ወይ ዲስሪስፔክትፉል ሰባት ዘንጸባርቕ እዩ። ነዚ ሓቂ ወይ ክውንነት እዚ ምፍላጥና ተግባራቶም ካብ ርእሰ ዋጋና ክንፈልዮ ይሕግዘና። እዚ ትሕዝቶ ካብቲ ብናይ ዶክተር ብሬነ ብራውን ዝተዳለወ ትምህርቲ ንሽተ ቅንጥብ ኣቢልና ወሲድና ተርጎምናዮ እዩ። ጠቃሚ ኮይኑ ትረኽቦ ተስፋ ንገብር። ዶክተር ብራውን ፍልጥቲ ናይ ጥዕና ኣእምሮ ፕሮፌሰርን ሪሰርቸርን ከምኡውን ፀሓፊትን እያ። ናታ መፅሓፍትን ቪድዮታትን ነቶም እንግሊዝኛ ዘይሽግረኩም ሰባት ከተንብብዎ ንሕብረኩም። ስለ ዝተኸታተልኩምና ነመስግን። ክብረት ይሃበልና።